እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 33። ንጽባሒቱ ንግሆ ካብ ቪቶርያ ንምዕራብ ትርከብ ክላርስ እትበሃል ንእሽቶ ዓዲ በጽሑ። ብማኪና ይጓዓዙ ስለ ዝነበሩ፣ ብቐጥታ ናብቲ ጋራጅን መዐደሊ ነዳዲ ዘለዎን ህንጻ ኸዱ። ሓደ መካኒክ ድንን ኢሉ ማኪና ክጽግን ጸንሖ። ጄመ፣ "ከመይ ሓዲርካ?" ድሕሪ ምባል ብኢዱ ሰላም በሎ። መካኒክ ካብቲ ድንን ኢሉሉ ዝነበረ ቅንዕ ኢሉ፣ "እንታይ ኮይና?" ሓተቶም። "ጸገማ እንተዝፈልጦ እሞ ባዕለይ ምዕረኽዋ ነይረ። ብዝኾነ ግን እዚኣ ሓንቲ ሓይላ ድኹም ኣካይዳ በቕሊ ትኸይድ ብልሽውቲ ማኪና እያ። ዓሰርተ ሻብ ከም ኣረጊት ሰበይቲ እናወደቐትን እናተንስአትን እያ ኣብዚ ኣብጺሓትኒ" በሎ። ድኽምቲ እያ ምስ በሎ፣ "እወ ሓቅኻ፣ ድምጺ ሕማቕ ኣሎ። ካርቡራቶር ኣበላሽያ ኣላ።" ጄሚ ኣዕሚቑ ብምስትንፋስ፣ "ጽባሕ ኣብ ማድሪድ ኣድላይ ጉዳይ ስለ ዘለና፣ ሎሚ ድሕሪ ቀትሪ ክንምለሰካ ትውድኣልና ዲኻ?" ቅድሚኡ ዝሰርዖ ካልእ ስራሕ ስለ ዝነበሮ፣ "ሲኞር፣ ቅድሜኻ ዝቖጸርኮም ሰባት ስለ ዘለዉ፣ ዘርክበልካ ኣይመስለንን። በጃኻ ዕርየልና፣ ዋላ ዕጽፊ ክኸፍለካ እየ።" እቲ መካኒክ ስለ ዝተሓጎሰ፣ "ሕራይ በል፣ ሰዓት 2 ድሕሪ ቀትሪ ተመለሰኒ፣ ኣዕርየ ክጸንሓካ እየ። ጽቡቕ እምበኣር፣ ምሳሕ ተመጊብና ሰዓት 2 ክንምለሰካ ኢና" ኢሎም ተበገሱ። መካኒክ ምእንቲ ኣብ ቆጸሮኦም ክምለስዎ ሰዓት 2 በሎም ከጣልል። ጄሚ ድማ ርእሱ ብእወታ ነቕነቐሉ። እቲ መካኒክ ከም ዘይሰምዖም ምስ ኣረጋገጸ፣ "ንምንታይ ክትዕረ ደሊኻያ? ጽቡቕ እንዶ ኣየምጽኣትናን?" ፌሊክስ ሓተቶ። በላሕ ሜጋን ሓሳባት ጄመ ቆብ ስለ ዘበለቶ፣ "ምእንቲ ፖሊስ ኣሰር ጎማ ከይረኽቡ እሞ ኣንፈት ጉዕዞና ከይፈልጥዎ ኢኻ ኣብ ጋራጅ ክትዕሸግ ደሊኻ" በለቶ። ገሪሞ ፍሽኽ እናበለ፣ "ኣሚጎ፣ ሰዓት 2 ብእግርና ኣበይ ኣበይ ክንበጽሕ ኢና? ኣይኮነን ድዩ?" ሓሳባቱ ከም ዝተረድኦ ንምርግጋጽ ሓተተቶ። ፌሊክስ እቲ ሓሳባት ስለ ዝተረድኦ፣ "ተረዲኤካ" በሎ። ቁሩብ ምስ ተጓዕዙ፣ "ኣብዚ ጽንሑኒ፣ ቴሌፎን ክድውል እየ።" ጄሚ ብግስ በለ። ብቕንኢ ሃውቲታ ዝነበረት ኣምፓሮ ብኢዱ ሒዛ፣ "ኣነ ምሳኻ ክኸይድ እየ" በለቶ። ስለ ዘይተቓወማ፣ "ሕራይ ንኺድ" በላ። ንሜጋንን ንፌሊክስን ገዲፎሞም ብሓንሳብ ከዱ። ሜጋንን ፌሊክስን በይኖም ምስ ተረፉ፣ መዕለሊ ክኾኖ ኢሉ፣ "ዓንተቦይ ምስ ጄመ ብዙሕ ኣዕሊልኩም፣ ኣብ ብዙሕ መዳይ ድማ ሓሳብ ንሓሳብ ተረዳዲእኩም" በላ። ንፌሊክስ ስለ ዝሓፈረቶ ድንን ኢላ፣ "እወ" በለቶ። "ሲስተር፣ ክትፈልጥዮ ዘለኪ፣ ጄመ ቀሊል ሰብኣይ ከይመስለኪ። ንሱ ብሰብ ግዱስን ዝናን ክብርን ዘለዎ ጅግና እዩ። ከምኡ ዓይነት ሰብ ብፍጹም ኣይርከብን እዩ። ዝገርመኪ፣ ንሱ እዩ ህይወቱ ኣብ ዋጋ ዕዳጋ ኣትዩ ካብ ቤት ማሕቡስ ኣውጺእኒ። ካብ ሞት ኣድሒኑኒ ማለት እዩ።" "ከመይ ኣቢሉ ካብ ቤት ማሕቡስ ኣውጺእካ?" "መንግስቲ ንሽዱሽተ ተጋደልቲ ብማሕነቕቲ ስለ ዝቐተሎም፣ ጄመ ሕነ ክንፈዲ ኣሎና ኢሉ ነቲ ካብ ከተማ ፓምፖሎና ንደቡብ ዝርከብ ዲጋ ብነታጒ ክዓኑ ይውስን። ከምኡ ዝሓሰበ ቤት ጽሕፈት ማእከላይ እዚ ሰራዊት መንግስቲ ኣብ ትሕቲ ዲጋ ስለ ዝነበረ፣ ምእንቲ በቲ ውሕጅ ክድምስሶ ኢሉ እዩ ነይሩ። ነቲ መደብ ንምትግባር ምስ ተንቀሳቐስና፣ ሓደ ከዳዕ ንመንግስቲ ስለ ዝሓበረ፣ ሰለስተ ተጋደልቲ ተታሒዝና። ንኽንርሸን ብመንግስቲ ተወሲኑ፣ መዓልትና ንጽበ ነይርና። ብኣና ፍጹም ዘይቀሰነ ጄመ፣ ነቲ ኣብ ፖምፖልና ዝካየድ ዝነበረ ፌስቲቫል ቅልስ ኣርሑ ዝራብዓት ከም ኣጋጣሚ ተጠቒሙ፣ ነቶም ኣርሑ ካብ መስመሮም ከም ዝወጹን ሕንፍሽፍሽ ከም ዝፍጠርን ገበረ። ኣባላት ቤት ማሕቡስ ናብቲ ዝነበረ ሕንፍሽፍሽ ምስ ከዱ፣ ካህን ተመሲሉ ብምእታው ንኽልቴና ካብቲ ቤት ማሕቡስ ኣውጺኡና። እቲ ሳልሳይ ግና ኣጋጣሚ ኮይኑ ብምሒር መግረፍቲ ኣብ ሆስፒታል ተሰዊኡ። ስለዚ ርኢኺ ሲስተር፣ ጄመ ንዕላምኡ ቅኑዕን ጽኑዕን ሰብ እዩ። ህርፋን ገንዘብ ይኹን ስልጣን የብሉን። መንግስቲ ማድሪድ ክንደይ ግዜ ዝለዓለ ስልጣን ክንህበካ ኢድካ ሃብ ኢሎም ሓቲቶሞ እዮም። ንሱ ግና ኣቕቢጽዎም እዩ። እዚ ዘሎ ኲናት እንተ ደኣ ተዛዚሙ፣ ከም ተራ ሰብ በቲ ዝተመረቖ ዓውዲ ምህንድስና ክሰርሕ እዩ ዝደሊ። ጄሜን ኣምፓሮን ካብቲ ዝኸድዎ ምስ ተመልሱ፣ "ዝኸድካዮ ሰሊጡካ ዶ?" ፌሊክስ ሓተቶም። "እወ፣ ቀደም ንፈልጦም ኣዕሩኸይ ስለ ዝረኸብኩ ብማኪንኦም ቪቶርያ ከብጽሑና እዮም።" ድሕሪ ፍርቂ ሰዓት ሓንቲ ብላዕሊ ቴንዳ መሸፈኒ ዘለዋ ናይ ጽዕነት ማኪና መጸት። ጄሚ ተሓጒሱ የቐንየልና ብምባል ምስቲ መራሕ መኪና ኣብ ቅድሚት ክኸውን እንከሎ፣ ሰለስቲኦም ድማ ኣብ ድሕሪት ተሳፈሩ። መራሕ መኪና ከም ግብረ መልሲ ፍሽኽ ኢሉ፣ ኣሚጎ፣ ጸገም የለን። በዞም ከም ሃመማ ተዘሪኦም ዘለዉ ሰራዊት መንግስቲ ተሸጊርና ክንሰርሕ ኣይከኣልናን። ምእንቲ ብዚ ከተማ ኣኒኒ ክትብሉ ክሒዝኹም እየ ቀልጢፈ ዝገደፍኩ ገዲፈ መጽየ። ሕጂ ግና ደሓን ጸገም የለን፣ ብሰላም ቪቶርያ ከብጽሓኩም እየ። ማኪና ብዘለዋ ናህሪ ናብ ሰሜናዊ ምብራቕ ገጻ ሃው በለት። ቪቶርያ ምስ ኣተኹም ደኣ ኣበይ ክትጸንሑ ኢኹም? መራሕ መኪና ሓተተ። ፈተውቲ ስለ ዘለውና ጸገም የለን፣ ኣሕጺሩ መለሰሉ። ሜጋን እቲ ዝብልዎ ዝነበሩ ትሰምዖም ስለ ዝነበረት ብመልሱ ተገሪማ፣ ብፍጹም ንዋላ ሓደ ሰብ ኣይኣምንን እየ። ዋላ ነቲ ብቕንዕና ዝሕግዞ ሰብ እውን እንተኾነ ዘይኣምን ጥንቁቕ ወታደር እዩ። እንታይ ዓይነት ሰብ እዩ ምስ መንግስቲ ዝኣክል ዝገጥም? ነቲ ቅድሚ ሕጂ ኣብ መንጎ ሓርበኛን ሽፍታን ዘሎ ፍልልይ ንምፍላጥ መን እዩ ብስልጣን ዘሎ እዩ ዝውስኖ ዝበላ ዘከረት። ጄሚ ንድሕሪት እናጠመተ በታ ጸባብ መስኮት ምስ ሜጋን የዕልል ነበረ። ዕላሎም ህድእ ዝበለን ኣምፓሮን ፌሊክስን ክሰምዖ ዝኽእልን ነይሩ። ፌሊክስ በቲ ዕላሎም ፍሽኽ ክብል እንከሎ፣ ኣምፓሮ ግን ስለ ዝቐንአት ገጻ በርበረ መሲሉ ነበረ። ዘዕልልዎ ዝነበሩ ዕላላት፣ ተምሃራይ እንከለኹ ኣስትሮኖመር ክኸውን እየ ዝደሊ ነይረ። ሜጋን ምስቲ ዘለዎ ኣነጻጺራ፣ ካበይ ናበይ ክልተ ዘይራኸብ ጫፋት፣ ንምንታይ ኣስትሮኖሚ ከተጽንዕ ትደሊ ነይርካ? ሓተተቶም። በቃ ጠፈርን ከዋኽብትን ክድህስስ ቃሕ እዩ ዝብለኒ ነይሩ። ርኢኺ፣ ኣብ ቅድሚ ዓይነይ ስድራ ቤተይ ብጥይት ክርሽንዎም ምስ ረኣኹ፣ ህይወት እዛ ዓለም ኣጽሊኡኒ። ምእንቲ ካብ ስቅያት ዝመልኣ ዓለም ኣሽሓት ኪሎ ሜተር ክርሕቕ ድማ ኣስትሮኖመር ክኸውን ወሲነ። ገሪምዋ ጽን ኢላ እያ ትሰምዕ ነይራ። ዕላሉ ብምቕጻል ድማ፣ ኣብዛ መሬት ሓደ ሰብ ንበይኑ እንታይ ዝፍይዶ ነገር ከይህሉ ይብል ነይረ። ድሓር ግና ሓደ እውን ተኣምር ክሰርሕ ከም ዝኽእል ተረዲኡኒ። ንኣብነት ጋንዲ ኣብ ፖለቲካ ብዙሕ ተኣምራት ሰሪሑ ሓሊፉ። ኣንስታይን እውን ኣብ ሳይንስ ብዙሕ ተኣምራት ሰሪሑ ሓሊፉ ኢለ ድሕሪ ምዝርዛር፣ ናብ ከዋኽብቲ ከይደ ካብ ዝሕባእ ንህሉው ብድሆታት ተቐቢለ ክቃለሶምን ክቕይሮምን ከም ዘለኒ ተረዲኤ። ኣቓልቦይ ኣብዛ መሬት ክገብር ከም ዘለኒ ተሰወጠኒ። ሲስተር፣ ኣብዚኣ ክትፈልጥዮ ዘለኪ ግን፣ ኣነ ንነብሰይ ኣተዓባብየ ምስ በዓል ኤንስታይን ዘወዳድራ ዘለኹ ከይመስለኪ። ብዓቕመይ ግና ገለ ነገር ከበርክት ይኽእል እየ። ኩሉ ሰብ በብዓቕሙ እንተሰሪሑ ብዙሕ ክሰርሕን ከበርክትን ይኽእል እዩ ማለት እዩ። እቲ ዘረባ ኮነ ኢሉ ናብኣ ዘመሓላልፎ መልእኽቲ ከይህልዎ ሜጋን ብውሽጣ መርመረቶ። ክልቲኦም በብናቶም ክሓስቡ ንግዜኡ ዝን በሉ። ጄመ ዕላሉ ብምቕጻል፣ እተን ክበጽሐን ዝሓስበን ዝነበርኩ ከዋኽብቲ በቲ ዳሕራይ ዘምጻእክዎ ሓሳባት ግዲ ተቐይመን ካብ ዓይነይን ኣእምሮይን ተሰዊረን እየን። ነዛ ዝነብረላ ዘለኹ መሬት ከበርክተላ ኣለኒ ስለ ዝበልኩ ድማ ምህንድስና ኣጽኒዐ መሃንድስ ኮይነ። ትምህርተይ ህንጻ ክሃንጽ፣ ዝፈረሰ ክጽግን እዩ ነይሩ። መድረኽ ብዝፈጠሮ ኩነታት ግን ሕጂ እሃንጽ ኣይኮንኩን ዘለኹ። በንጻሩ የፍርስ እየ ዘለኹ። ገለ ካብተን ዘፍረስክወን ህንጻታት ባዕለይ ምስ መማህርተይ መሃንድሳት ዝሃነጽክወን እየን ነይረን። ይኹን እምበር መንግስቲ ማድሪድ ዝኽተሎ ዘሎ ጌጋ መገዲ ተቓዊመ ከይፈተኹ ኣዕንየየን። ከምዚ ኢሎም ከዕልሉ ከይተፈለጦም ኣጋ ምሸት ቪቶርያ ኣተዉ። መራሕ መኪና ደው ኣቢሉ፣ "ኣበይ ከብጽሓኩም?" ብምባል ሓተቶም። "ኣሚጎ፣ ደሓን የቐንየልና፣ ኣብዛ ኩርናዕ ኣውርደልና።" ኣብ ቅድሚት ዝጸንሐ ጄመ ዝል ኢሉ ብምውራድ ንሜጋን ክትወርድ ድግፍ ኣበላ። ካብ ቀደማ ኩነታት ክልቲኦም ደስ ዘይበላ ኣምፓሮ ብሕርቃን ዓይና በርበረ መሲሉ ትኩር ኣቢላ ጠመተቶም። እቲ ተፍቅሮ ዝነበረት ጄመ ብኻልእ ጓል ሄዋን ክትንከፍ ሞት ኮይኑ ተሰምዓ። ብልባ ድማ፣ "እዚኣ ድንግል ዘይኮነት ሓንቲ ኣመንዝራ እያ" በለት። ካብ ዓይኒ ሃሱሳት ንምኽዋል ጸግዒ ሒዞም ኣብ ሓደ ነዊሕ ሓጹር ዘለዎ በዓል ክልተ ደርቢ ህንጻ በጽሑ። "ንሎሚ ለይቲ ኣብዚ ክንሓድር ኢና። ጽባሕ ንግሆ ጸሓይ ከይበረቐት ብጸልማት ጉዕዞና ክንቅጽል ኢና።" ምእንቲ ቀልጢፎም ክድቅሱ ትእዛዝ ኣመሓላለፈ። "ናይ መን እዚ ገዛ?" ሜጋን ሓተተት። "ኣየብዛሕክዮን ዶ ሓቀይ? ዘየድልየኪ ሕቶ እባ ኣይትሕተቲ። ክሳብ ሕጂ ኣሳሊናኪ ኢና። ካብ ሕጂ ንደሓር ግን ናብቲ ዝወጠንክዮ ገዳም ክትከዲ ትኽእሊ ኢኺ።" ኣምፓሮ ነብሪ መሲላ መለሰትላ። ጄሚ መልሳ ደስ ስለ ዘይበሎ፣ "መሰላ እዩ ክትሓትት፣ ንምንታይ ትድህልያ?" በላ። ገጹ ናብ ሜጋን ምልስ ኣቢሉ ድማ፣ "እዚ ገዛ ዓርከይ እዩ። ካብዚ ንደሓር ኩሉ መሬትና መሬት ባስክ እዩ። ኩሉ ህዝቢ ደጋፊና ስለ ዝኾነ ስክፍታ የብልናን። ኣብ ድላይና ከነዕርፍ ጸገም የለን። መገድና እውን ከምቲ ዝሓለፍናዮ ከቢድ ኣይክኸውን እዩ። ንስኺ ድማ ድሕሪ ጽባሕ ከምዚ ሕጂ ገዳምኪ ብሰላም ክትኣትዊ ኢኺ።" ሜጋን ኣብ ፍጹም ምድንጋር ስለ ዝኣተወት እንታይ ከም እትውስን ሕርብት በላ። መሊስካ ገዳም ምእታው ዶ ወይስ ኣብ ጎኒ ጄመ ምቕጻል? ኣብ ሓሳብ ኣተወት። ኖ፣ ተመሊሰ ደኣ ናብ ኣምላኽ ይሕሸኒ" በለት። ፌሊክስ ስለ ዝጠመየ፣ "እዚ ክሽነ ዶ ክንርእዮ ገለ ዝብላዕ እንተሃለዎ?" ሓተቶም። ጄመ ፍሽኽ ኢሉ፣ "ዝብላዕ ደኣ መሊኡ። ኪድ እንዶ እቲ መኽዘን ርእዮ፣ ሰብዓን ቁር መሊኡ ኣሎ። እዚ ኩሉ ተጓዒዝና ኣብዚ ብሰላም ስለ ዝኣተና፣ ሎሚ ባዕለይ ዝሰርሖ ጥዑም ድራር ከድረኩም እየ።" "ኖ፣ ባዕለይ ክሰርሖ እየ። ጓል ኣንስተይቲ እንከላ ዶ ሰብኣይ ጸብሒ ይሰርሕ?" ሜጋን ርእይቶ ሃበት። ፌሊክስ ብርእይቶ ሜጋን ክርትም ኢሉ ሰሓቐ። "ሜጋን፣ ኣብ ገድሊ እዚ ናይ ሰብኣይ፣ እቲ ድማ ናይ ሰበይቲ ዝበሃል የለን። ኣብ ኩሉ ብሓባር ኢኻ ትሰርሕ። ስለዚ ጸገም የለን፣ ስቕ ኢልኪ ጥራይ ተዓዘቢ።" በቲ ሓሳባት ኩሎም ስለ ዝተሰማምዑ፣ ኮሚደረ፣ ሽጉርትን ካልእ ዘድሊ ቀመምን ቀራረቡሉ። ክሳብ ሰሪሑ ዝውድእ ድማ ኣገባብ ኣሰራርሕኡ ይዕዘቡ ነበሩ። ኣተሓዝኡ ዝገረማ ሜጋን ዓይና ፍጥጥ ኣቢላ፣ "ዋው፣ ምኡዝ ሽታ፣ ምቁር ከይኮነ ኣይክተርፍን እዩ" በለት። "እዚ ከም መኽፈቲ ሸውሃት እምበር ቀንዲ ድራር ኣይኮነን። ካብዚ ዝበልጽ ባህላዊ መግቢ ክሰርሓልኩም እየ። ብፍላይ ሲስተር፣ ባህላዊ መግብና ስለ ዘይትፈልጥዮ ክሳብ ክንደይ ጥዑም ምዃኑ ከርእየኪ እየ።" ቅሒራ ዘላ ኣምፓሮ ብልባ፣ "ኣንቲ ከልቢ ድንግል፣ ንዓኺ ኢሉ እምበር ንዓና ኢሉ ኣይኮነን ዝሰርሕ ዘሎ" በለት። ጄሜ ነቲ ቀንዲ ድራር ንምስራሕ ደርሆ ናብ ክልተ ጨዲዱ ነቲ ናውቲ ድሕሪ ምውጻእ ጨውን በርበረን ነስነሰሉ። ብድሕሪኡ ነቲ ኣብ ባዴላ ዝቐላልዎ ዝነበረ ሽጉርቲ፣ ኮሚደረ፣ ጻዕዳ ሽጉርትን ካልእ ቀመማትን ኣእተዎ። እናገላበጠ ንፍርቂ ሰዓት ዝኣክል ኣብሰሎ። ጸብሒ ተሰሪሑ ጄሜ ክቀራርብ እንከሎ፣ ፌሊክስ ድማ ክልተ ጥርሙስ ቀይሕ ነቢት ሒዙ መጸ። ሜጋን ነቲ መስተ ስለ ዘይትፈልጦ ትኩር ኣቢላ ጠመተቶ። ቁሩብ ጥዕም ኣበለት። ባህታ ስለ ዝፈጠረላ ኣብዝሕ ኣቢላ ምዑግ ኣበለት። ኣብ ነብሳ ገለ ስምዒት ፈጢሩ ኣካላታ ኣሙቕ ኣበላ። ብልባ ድማ፣ "ኣንታ ካብ ክንደይ ጥዑም ኢና ተሓሪምና ዘለና?" በለት። ድሓር ግና ጄሜ እንታይ ከም ዝኾነ ኣብቲ ሓጎስ ዝመልኦ ምሸት ንበይኑ ኣብ ሓሳብ ተሸሚሙ ዝን ክብል ፌሊክስ ስለ ዘስተብሃለ፣ "ኣሚጎ፣ እንታይ ደኣ ዝን ኢልካ? እንታይ ጸገም ኣሎ ድዩ?" ብምባል ሓተቶ። "እንድዒ ደስ ኣይበለንን ዘሎ። ሓደ ሓሳዊ ረኺብና ኣለና መስለኒ።" ኩሎም ብሓንሳብ ስንብድ በሉ። "እንታይ ሓድሽ ነገር ኣስተብሂልካ?" ፌሊክስ ደጊሙ ሓተቶ። "ኣኮኳ ናባና ገጹ ተጸጊዑ ኣሎ።" መንኩቡ ብምንቕናቕ፣ "እንታይ እሞ ጸገም ኣሎ? ንሕና ማንቲለ፣ ንሱ ድማ ተኹላ እንዲና ኮይንና ንንቀሳቐስ ዘለና። ኣብ ዝኾነ እዋን ናባና ገጹ ክመጽእ ምዃኑ ንጽበዮ እዩ።" ፌሊክስ ከረጋግኦ ከምኡ በሎ። "ኖ፣ ፍልይ ዝበለ ምንቅስቓስ እዩ ገይሩ ዘሎ።" "ከመይ ማለትካ እዩ?" ስቕ ኢላ ክትሰምዕ ዝጸንሐት ኣምፓሮ ሓተተት። "ቅድሚ ሕጂ ነቲ ዲጋ ከነፍርሶ መደብ ኣውጺእና ምስ ተበገስና፣ ጃሱስ ስለ ዝረኸብና መደብና ተዓንቂፉ። ከም ሳዕቤኑ ድማ ንዓኻ ዛሞራን ሪካርዶን ሒዞምኹም። ንዛሞራ ኣጋጢምዎ ዘሎ መቕተልቲ ረእዮ። ኣነ እውን ኣጋጣሚ ደኣ ወጺኤ እምበር ምተተሓዝኩ ነይረ።" ጄሚ ርእሱ ነቕኒቑ፣ ሓደ ሕማቕ ነገር ኣንጸላልዩና ከም ዘሎ ርዱእ እዩ። ኣምፓሮ ነብሳ ምእማን ከም ዝሰኣነት ቁሊሕሊሕ ኢላ፣ "ንመን ትጥርጥር?" ሓተተቶ። "እንታይ እሞ ፈሊጠ? መደባትና ዝፈልጥ ሰብ ክኸውን ኣለዎ። ሕጂ እሞ መደባትና ዘይንቕይር፣ ለጎረኖ ኬድና ብጾትና ንርከቦም። ናይ መንደቪያ ጉዕዞና ንግደፎ።" ኣምፓሮ ደጊማ ሓሳብ ኣቕረበት። "እዚ እሞ ይከውን እዩ። እዘን ደናግል ግድን ገዳም ከነብጽሐን ኣለና።" ጄሜ፣ "ካብ ሕጂ ንደሓር ኣነ" እንታይ ክትብል ደልያ ከም ዘላ ስለ ዝተረድኣ፣ "ደሓን ሲስተር፣ ጸገም የለን፣ ብሰላም ገዳም ክትኣትዊ ኢኺ።" ክትስከፍ ከም ዘይብላ ሓበራ። ኣምፓሮ መሊሳ ሕርር በለት፣ ብልባ ድማ፣ "እዛ ግናይ ሲስተር እምበር" በለት። ጄሜ ዘረብኡ ብምቕጻል፣ "ነዚ ወጢንናዮ ዘለና መደብ ኣስታት 15,000 ዝኾኑ ኣባላት ይፈልጥዎ እዮም። መን እዩ ሓቢሩ ግን ደሓን ክፍለጥ እዩ።" ሕርቃኑ ተቖጻጸረ። "እንታይ ኢና እሞ ክንገብር?" ፌሊክስ ገጹ ናብ ጄሜ ጠውዩ ሓተተ። "ንብጻይ ፒኮ ሓደ መደብ ስለ ዝሃብክዎ ኣብ ማድሪድ እዩ ዘሎ። ምሸት ቪቶርያ ክንኣቱ ስለ ዝኾንና ደውለለይ ኢለዮ ነይረ። ክሳብ ሕጂ ኣይደወለን። ስለዚ ገለ ጸገም ኣጋጢምዎ ክኸውን ኣለዎ።" ንሰለስቲኦም በብሓደ ጠመቶም። "ንመን እዩ ዝጥርጥሮ ዘሎ? ንዓይ ኮነ ንሪካርዶ ባዕሉ እዩ ካብ ቤት ማሕቡስ ኣውጺኡና። ምስ ዋላ ሓደ ድማ ርክብ የብልናን።" ብድሕሪ እዚ ንኣምፓሮን ሜጋንን ጥምት ኣበለን። ኣምፓሮ ኣጣምታ ፌሊክስ ደስ ስለ ዘይበላ፣ "ና እስከ ሓግዝኒ፣ እዚ ዝበላዕናሉ ፒያትታት ነላዕሎ።" ካብ ዓይኑ ክውል ክትብል ክሽነ ኣተወት። ክልቲኤን ነቲ ጣውላን ቢያትታትን ከጸራርዮ እንከለዋ፣ ንሳቶም ድማ ክፍሊ ቀይሮም ክዛተዩ ጀመሩ። ፌሊክስ ካብቲ ዝነበረ ሓሳብ ከገላግሎ ስለ ዝደለየ ፍሽኽ ኢሉ፣ "ምስዛ ድንግል ጽቡቕ ተመሓዚኻ ኣለኻ መስለኒ" ብምባል ሓተቶ። "እወ" በለ ጄሚ ሓጻር መልሲ ብምሃብ። "ፈቲኻያ ኣለኻ?" ስለ ዝሓፈረ እንታይ ኢሉ ከም ዝምልስ ንምሕሳብ ዕጥይጥይ ድሕሪ ምባል፣ "እወ ፈትየያ ኣለኹ።" "ርክብ ናትካን ኣምፓሮን ከመይ ክኸውን እዩ?" "ቀስ ኢልና ክንርእዮ ኢና።" ጀመ፣ በቲ ዓንተወይ ዝነገርካኒ ብፍጹም ክቐስን ኣይከኣልኩን። ኣብዞም ተጋደልትና ጃሱስ ኣሎ ኢልካ ትጥርጥር? ኣብዞም ኣይትጠራጠር ኣሎ። መን ምዃኑ እየ ክፈልጥ ዘይከኣልኩ ዘለኹ። ወጋሕታ ምስ ኮነ ጀመ ቅድሚ ኩሎም ተሲኡ ናብ ክሽነ ኣተወ። ገጹ ጸለሎ ለኽዩ፣ ኣርቲፊሻል ጭሕሚ ገይሩ፣ ዝኣረገ ክዳውንቲ ለቢሱ፣ ፍጹም ካልእ ሽማግለ ሰብኣይ መሲሉ ሕውስ በሎም። ንሜጋን ከመይ ሓዲርኪ በላ። ሜጋን ስለ ዘየለለየቶ ስንብድ ኢላ፣ ኣበይ ጸኒሕኩም? እንታዋይ ኢኹም? ኣከታቲላ ሓተተቶ። እዚ ገዛ ንብረተይ እዩ። ንስኺ እምበር ካበይ መጺእኪ? ድሓር ግን ትፈልጦ ድምጺ ስለ ዝነበረ ቀው ኣቢላ ጠመተቶ። ጀመ ምዃኑን ጸላእቲ ከይፈልጥዎ ኮነ ኢሉ ዝገበሮ ምዃኑን ተረድኣ። ጭካነ ሰራዊት መንግስቲ ስለ ትፈልጥ፣ ሓቁ እምበር፣ በለት። እቶም ካብቲ ትነብረሉ ዝነበረት ገዳም ብዓመጽን ግፍዕን ዘባረርዋ ሰራዊት ድማ ቅጅል በልዋ። ኣምፓሮ ቁርሲ ኣዳልያ ምስ ወደአት፣ ኣርባዕቲኦም ኣብቲ ክቢ ጣውላ ተቐረቡ። መግቢ እናተመገቡ፣ ንኽንደይ ዝኸውን ግዜ ኢና ኣብዚ ክንጸንሕ? ፌሊክስ ንጄሚ ሓተቶ። ክሳብ ዝመሲ ኣብዚ ክንጸንሕ ኢና፣ ብድሕሪኡ ኢና ክንብገስ። ፌሊክስ ነዚ ሓበሬታ ንሕማቕ ከም ዘይጥቀመሉ ይፈልጦ እዩ። ተመጊቦም ምስ ወድኡ፣ ጄሚ ንኣምፓሮ ኣብ ጎኑ ኮፍ ኣቢሉ፣ ኣብ ሓደ ቦታ በጺሐ ክምለስ እየ። ፒኮ እንተ ደኣ ደዊሉ ድማ ክምለስ እዩ በልዮ። ዝነግረኪ መልእኽቲ ኣስተውዒልኪ ስምዕዮ። ኣጠንቂቕዋ ወጸ። ሕራይ፣ በጃኻ ግን ጥንቅቕ በል ኢኻ። ተመሻኸነት። ደሓን ጸገም የለን፣ ኢሉ ምስ ወደአ፣ ገጹ ናብ ሜጋን መሊሱ። ሲስተር፣ ድሕሪ ጽባሕ ገዳምኪ ኢኺ። ተሃንጢኺ ዶ ኣለኺ? ሓተታ። በቲ ገዳም ክኣቱ ቀሪበ ኢላ ተሓጒሳ፣ በቲ ካልእ ድማ ካብ በዓል ጄሚ ብምፍልላያ ግዲ ተደፋኒቓ ድንን ኢላ። እወ ተሃንጥየ ኣለኹ፣ በለቶ። ገዳም ምስ ኣተኹ ብዙሕ ክናፍቖም እየ። ብፍላይ ንጄሚ ዝርስዖ ኣይመስለንን። ፍሉይ ተውህቦ ዘለዎ ጅግና ሰብ እዩ። ብልቢ ኣድነቐቶ። ጄሚን ፌሊክስን ብሓሳብ ንደገ ገጾም ክወጹ እንከለዉ፣ ሜጋን ድማ ክሳብ ዝወጹ ብዓይና ኣሰነየቶም። ኣምፓሮ ሓንሳብ ንዖም ሓንሳብ ድማ ንሜጋን ትጥምት ነበረት። ክልቲኦም ወጺኦም ምስ ከዱ፣ በሊ ሕጂ ፈዘዝ ፈዘዝ ኣይትበሊ፣ ቀልጥፊ ዓራትኪ ኣነጻጽፊ፣ ኣነ ምሳሕ ከዳሉ እየ፣ ብዓይኒ ጽልኢ ኣዘዘታ። ኩነታት ኣምፓሮ ደስ ዘይበላ ሜጋን ስንብድ ኢላ፣ ሕራይ ኢላ ነቲ ዝደቀሰትሉ ዓራውቲ ከተነጻጽፍ ናብ ላዕለዋይ ደርቢ ከደት። ዓራውቲ ነጻጺፋ ምስ ወደአት፣ ንኹሉ እቲ ክፍልታት ክትነጋግፍን ከተጽርን ጀመረት። ኣምፓሮ ጸሊኣታ ከም ዘላ ስለ ዝፈለጠት፣ እንታይ ገደሰኒ ኣብ ሓሸውየ ዝኣቱ ብምባል ጥቓ ጄመ ከይትቐርብ ወሰነት። ይኹን እምበር ድሮ ንጄመ ኣብ ሓንጎላ ስለ ዘእተወቶ፣ ቀልጢፋ ክትርስዖን ክትገድፎን ኣይከኣለትን። ጄመን ፌሊክስን ስርሖም ወዲኦም ተመልሱ። ጄመ ዋላ ሓንቲ ግብረ መልሲ ከይሃባ ስቕ ኢሉ ክኣቱ እንከሎ፣ ፌሊክስ ድማ ዘይከም ቀደሙ ገጹ ብሩህ ኣይነበረን። ሞተይ ግዲ ቀሪበ ኮይና ስኽፍክፍ ይብለኒ ኣሎ፣ በለ ጄመ ትኽ ኢሉ ናብ መደቀሲኡ ኣምርሐ። ኣምፓሮ ደድሕሪኡ ናብ መደቀሲኡ ብምኻድ፣ ፒኮ ደዊሉ ነይሩ፣ በለቶ። ጽቡቕ፣ እንታይ ደኣ በለኪ? ናባኻ ዝበጽሕ መልእኽቲ ኣሎ። ይኹን እምበር ብቴሌፎን ዝንገር ስለ ዘይኮነ፣ ሓደ መልእኽተኛ ናባኻ ሰዲዱ ኣሎ። እቲ ጋሻ ልክዕ ፍርቂ መዓልቲ ኣብቲ መናፈሻ ናይዚ ከተማ ክጽበየካ እዩ ኢሉካ። መን እዩ እቲ ሰብ ኣይነገረክን? ኣይነገረንን። ህጹጽ መልእኽቲ ምዃኑ ጥራይ ሓቢሩኒ። ሕራይ ክኸይድ እየ። ንፌሊክስ ግን ስለ ዘይኣመንክዎ ተኸታተልዮ ኢኺ። ስለ ዝገረማ፣ እንታይ? ቴሌፎን ከይድውል ተኸታተልዮ። ኣቋረጻ። ፌሊክስ ደኣ እዛ ዝብለኪ ዘለኹ ጥራይ ግበሪ፣ በላ ደጊሙ። ነታ ኣብ ኢዱ ኣሲርዋ ዝነበረ ሰዓት ጥምት ኣቢሉ፣ በቃ ከምዛ ዝበልኩኺ ግበሪ፣ ድሕሪ 1 ሰዓት ክምለስ እየ። ተሰናቢትዋ ከደ። ሕራይ እሺ፣ በለቶ። ሜጋን ኩሉ እቲ ዝብልዎ ዝነበሩ ትሰምዖ ነበረት። ብልባ ድማ፣ ፌሊክስ ደኣ ባዕሉ ካብ ቤት ማሕቡስ ዘውጽኦ እንድዩ። ይጠልሞ? ገሪምዋ ርእሳ ነቕነቐት። ኣጸራሪኺ ወዲእኺ ዶ? ኣምፓሮ ሓተተት። ኖእ ኩሉ ኣይወዳእክዎን። በሊ ኺዲ ነቲ ዝተረፈ ኣጸራርዮ። ብሓውሲ ትእዛዝ ሓበረታ። ሜጋን ተንሲኣ ከደት። ብዛዕባ ፌሊክስ ክትሓስብ ግን ክትሰርሕ ኣይከኣለትን። እንታይ ዓይነት እምነት ዘይብሎም ሰባት እዮም? እዚ ኩሉ ካብ ቤት ማሕቡስ ኣውጺእዎ ከብቅዕሲ ቀንዲ ጸላኢ ኮይኑ ንኮሎኔል ኣኮኮ ሓበሬታ ክምጥዎ? ስለ ዝደንጸዋ ንኹሉ እቲ ቅድሚ ሕጂ ምስ ፌሊክስ ዘዕለለቶ መርመረቶ። ነቲ ብዛዕባ ጄሜ ዝነገራ ዘኪራ፣ ብፍጹም ፌሊክስ ንጄሜ ኣይጠልሞን እዩ። ጄሜ ጌጋ ርድኢት ኣሕዲሩ ኣሎ በለት። ስርሓ ምስ ወደአት ንኣምፓሮ ክትሕግዛ ኢላ ናብቲ ዘላቶ ክፍሊ ገጻ ከደት። ኣብቲ ክፍሊ ገጻ ምስ ቀረበት ግና ዘይተጸበየቶ ኣምፓሮ ብቴሌፎን ከምዚ ኢላ ክትዘራረብ ሰምዓታ። ጄሜ ናብቲ መናፈሻ ከይዱ ኣሎ። ምእንቲ ከይፍለጥ ድማ ኣርቲፊሻል ጭሕምን ኣረጊት ክዳውንትን ለቢሱ ኣሎ። ሕጂ ቀልጢፍካ ሰራዊት ስደድ፣ ብቐሊሉ ክሕዝዎ እዮም። ሜጋን ዘይተጸበየቶ ዝተሓላለኸ ነገር ስለ ዝኾና ቅዝዝ በለት፣ ንመን ከም እትኣምን ድማ ሕርብት በላ። እቲ ዝነበረ ዝርርብ ቴሌፎን ቀጺሉ፣ እወ፣ ብእግሩ እዩ ዝኸይድ ዘሎ። ድሕሪ 15 ደቂቕ ኣብቲ ከባቢ ክበጽሕ። ሜጋን ትሕዞን ትጭብጦን ጠፍኣ። ህርመት ልባ መመሊሱ ወሰኸ። ኣምፓሮ ዘረባኣ ብምቕጻል፣ ኮሎኔል፣ ክትፈልጦ ዘለካ፣ ከምታ ቃል ዝኣተኻለይ ምስ ሓዝካዮ ከይትቐትሎ ሓደራ፣ ኢላቶ ቴሌፎን ተዓጽወት። ሜጋን ቀስ ኢላ ናብቲ ዝነበረቶ ክፍሊ ተመልሰት። እዛ ጃሱስ ኣብ ጸገም ኣእትያቶ፣ ንዓናስ ኣበይ ክተርፈና ኢሉ፣ ኩላትና ክንተሓዝ ኢና። ኣየ ጄሜ ገርሂ፣ ንዘይጥርጠር ይጥርጥር፣ በለት። ሜጋን ንጄሜ ከመይ ኣቢላ ካብዚ እከይ መደብ ኣምፓሮ ከም እትገላግሎ ኣብ ሓሳባት ኣተወት። ንጄሜ ንምድሓን ሓደ ነገር ክትገብር ከም ዘለዋ ተረድአት። ንፊሊክስ ከይትሕብሮ ንዕኡ እውን ኣይኣመነቶን። ቀስ ኢላ ወጺኣ ብጉያ ናብ ቦታ ቆጸራ ገጻ ከደት። ኣንታ ኣምላኽ ሓግዘኒ ድማ በለት። እቲ ጽርግያ ትኽ ዝበለ ብዙሓት መካይን ዘይንቀሳቐስኦ ኮይኑ፣ እቲ ማርሻቤዲ ድማ በግራብ ዝተሸፈነ እዩ ነይሩ። ጄሜ ናብቲ ኣምፓሮ ዝበለቶ መናፈሻ ቀረበ። ሰብ ሰርሖ መንጫዕጫዕታ ዘለዎ ኮይኑ፣ ቆልዑ ኩዕሶ ክጻወቱ፣ ዓበይቲ ድማ ኮፍ ኢሎም ክዘናግዑ ብማዕዶ ረኣየት። ፍርቂ መዓልቲ ኣኺሉ ደወል ቤተ ክርስቲያን ተደወለ። ንምርግጋጽ ጄሜ ሰዓቱ ተመልከታ። ነቲ መልእኽተኛ ሰብ ንምርኣይ ኣዒንቱ ንየማነ ጸጋም ኣበለን። ብማዕዶ ግና መልእኽተኛ ዘይኮነ፣ ሓንቲ ናይ ፖሊስ መኪና ብናህሪ ክትመጽእ ኣስተብሃለ። ልቡ ፈንጢሳ ክትወጽእ ደለየት። ገሪሞ፣ እዋእ፣ ፒኮ ድዩ ኣምፓሮ ሓቢሮሞ? ብጀካ ክልቲኦም ናብዚ ከም ዝመጻኹ ዝፈልጥ የለን። ንመን ከም ዝኣምን ሕርብት በሎም። ዝነበሮ ኣማራጺ ከመይ ኣቢሉ ህይወቱ የድሕን እዩ። ፖሊስ ኣብቲ ከባቢ ከም ዘሎ ተሓቢርዎም ስለ ዝነበረ፣ ጽዑቕ ተፍትሽ ከካይዱ ምዃኖም ፍሉጥ እዩ። ምእንቲ ተኩሶም ከይቀትልዎ ኣብቲ ዝነበሮ ክሕባእ መረጸ። ምህዳም ፍጹም ኣየዋጽኦን እዩ። እንታይ ከም ዝውስን ክሓስብ ላዕሊ ታሕቲ እናበለ እንከሎ፣ ብማዕዶ ሜጋን ናብኡ ገጻ ክትመጽእ ረኣያ። ገሪሞ ቀው ኢሉ ጠመታ። ድሓር ግና ሓንቲ ሰበይቲ ህጻን ዝሓዘት ዓረብያ ኣጸግዕ ኣቢላ ናብ ግሮሰሪ ስለ ዝኣተወት፣ ሜጋን ነታ ዓረብያ ሒዛታ ናብ ጄሜ በለት። ከም ዘዛውሩ ዘለዉ ሰብኣይን ሰበይትን ተመሲሎም ድማ ነቶም ፖሊስ ኣሽክዕዎም። ከምስሉ ሓንሳብ ዕላል ሓንሳብ እናተዃረዩ መገዶም ቀጸሉ። ፖሊስ ብፍጹም ክጥርጥርዎም ኣይከኣሉን። ኣባላት ፖሊስ ንኹሎም እቶም ኣብቲ ከባቢ ዝጸንሕዎም ሰብኡት ይሓትዎም ነበሩ። ጄሜን ሜጋንን ካብ ዓይኒ ፖሊስ ምስ ተሰወሩ፣ ነቲ ህጻን ኣብ ሓደ ኣንጎሎ ግድፍ ኣቢሎም ተዓዝሩ። ድሕሪ ፍርቂ ሰዓት ሜጋን ንበይና ናብቲ በዓል ኣምፓሮን ፌሊክስን ዝነበሮ ክፍሊ ተመልሰት። ኣብ ክሽነ ዝጸንሐት ኣምፓሮ ንሜጋን ብቐርና ተቐበለታ። ኣበይ ጸኒሕኪ? ንዓይ ከይሓበርኪ እንታይ ክትገብሪ ወጺእኪ? ነቲ ዝነበረ ዝርርብ ቴሌፎን ሰሚዓቶ ኢላ ስለ ዝጠርጠረት፣ ብዘይ ፍቓድ ወጺኣ ብምኻዳ ኣጉባዕባዐትላ። ሓደ ዘገድሰኒ ስራሕ ስለ ዝነበረኒ እየ ወጺአ። ኣብዚ መን ትፈልጥዮ ሰብ ኣለኪ? ኢላ እናሃደደታ እንከላ፣ ካብ ሃድን ፖሊስ ብሰላም ዝተመልሰ ጄሜ መጸ። ኣምፓሮ ዘይተጸበየቶ ስለ ዝነበረ ብሕርቃን ገጻ ደም መሰለ። ትሕዞን ትጭብጦን ጠፍኣ። ከምዛ ጥዕይቲ ክትመስል ተረጋጊኣ፣ ጄሜ ዝኸድካዮ ሰሊጥካ ዶ? ብምባል ሓተተቶ። ኣምፓሮ፣ ንምንታይ ከምኡ ጌርኪ? በላ ህድእ ኢሉ። ከም ዝተፈልጠት ስለ ዝተረድኣ ኣብራኻ ምኽኽ ኢለን ከንቀጥቅጣ ጀመራ። እንታይ እዩ ካብ ዕላማኺ ኣውጺኡኪ? ከምዚ ክትገብሪ ዝደረኸክስ እንታይ እዩ? ደጊሙ ሓተታ። ተፈሊጠ ኢላ ተስፋ ስለ ዝቖረጸት፣ ኣነ መትከለይ ዘለኹ፣ እዚ ዝካየድ ዘሎ መወዳእታ ዘይብሉ መቕተልትን ማእሰርትን ከብቅዕ ኣለዎ። ደም ይፈስስን ንብረት ይዓኑን ኣሎ። ካብ ኲናት ዕንወት እምበር ህንጸት የለን። ሃገርና ትዓንው እያ ዘላ። ህንጻ ይፈርስ፣ ባንኪ ይዝረፍ፣ ንጹሃት ዜጋታት ይእሰሩ፣ ይቕተሉን ይመዛበሉን ኣለዉ። መንግስቲ ንዛተ ይብል ኣሎ። ፍልልያትና ብዘተ ንፍታሓዮ ይብል ኣሎ። ደም ምፍሳስ ኣሕዋት ደው ክብል ኣለዎ በለቶም። ብመልሳ ስለ ዝሓረቐ ናብኣ ጽግዕ ኢሉ፣ ኣንቲ ጃሱስ ክቐትለኪ እየ ብምባል ብክሳዳ ሓዛ። ጄሜ ግደፍ! ሜጋን ስሕብ ኣበለቶም። ደቂሱ ዝጸንሐ ፊሊክስ ገልታዕታዕ ሰሚዑ ናብ ሰለስቲኦም ዝነበሮ ክፍሊ ብምምጻእ፣ ኣንታ እዛ ከልቢ ድያ ኣብ መንጎና ኣትያ ከተሸግረና ጸኒሓ? ሓሳዊት ጃሱስ! ነንሓድሕድና እኮ ከም ዘይንተኣማመን ገይራትና። ኣብዚ ከም ዘለና ሓቢራቶም ክትከውን ስለ ትኽእል ቀልጢፍና ካብዚ ከባቢ ንርሓቕ። ኩሉ ምንቅስቓሳታ ብዕቱብ ንከታተሎ በለ። ገጹ ናብ ኣምፓሮ ምልስ ኣቢሉ ኸኣ፣ ካብ ሕጂ ንደሓር ምዕይ ምስ እትብሊ ብሕማቕ ኣሳቒየ ከጥፍኣኪ እየ ብምባል ኣፈራርሓ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 33 ኣብዚ ተዛዚሙ ኣሎ። ምዕራፍ 34 ኣብ ዝቕጽል ክፋል።